ሰላም ዝኸበርኩም ተኸታተልቲ መደባት ስፖርት፣ ሰሙናዊ ፍጻመታት ስፖርት ውሽጢ ሃገርን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ መደብና ምሳና ክትጸንሑ ብኽብሪ ዝዕድመኩም ኣሚር ዓልየ። ሰናይ ምክትታል። ዓመታዊ ብምኽንያት ዝኽሪ ስርሒት ፈንቅል ዝካየድ ኣህጉራዊ ውድድር ፍርቂ ማራቶን ምብራቕ ኣፍሪቃ ዓርቢ 13 ለካቲት ኣብ ወደባዊት ከተማ ምጽዋዕ ተኻይዱ። ሰፊሕ ጸብጻቡ ሚካኤል ሓድጉ ከቕርቦ እዩ። ሰላም፣ ከመይ ኣርፊድኩም ዝኸበርኩም ተዓዘብቲ? ቅያ ፈንቅል ንወለዶታት 2026 ምኽንያት ብምግባር ብሃገራዊ ፌደሬሽን ኣትሌቲክስ ኤርትራ ዝተወደበ ውድድር ፍርቂ ማራቶን ናይ ምብራቕ ኣፍሪቃ ብከተማ ባጽዕ ይካየድ ኣሎ። ብዛዕባ ዝተዳለወ ጸብጻብ ናባኹም ክቐርብ ተዳልየ ኣለኹ። ሰናይ ምክትታል። ኣደይ ትጓዛምኒ ከም ድምፂ ኣንበሳ ናይ ደቅኺ ኣብ ዙርያኺ እንከሎ መን ድምፆም ክሳብ ዓድኹም ድምፂ እንትወለሎ ኣደየ ወለሎ። ኣደይ ትጓዛምኒ ከም ድምፂ ኣንበሳ ናይ ደቅኺ ኣብ ዙርያኺ እንከሎ መን ድምፆም ክሳብ ዓቕሚ ድምፂ እንትወለሎ ሰባት ትፀለሎ። እዚ ሓደ ካብ ዓበይቲ ውድድራት ናይ ሃገራዊ ፌደሬሽን ኣትሌቲክስ ኤርትራ ዝኾነ መደብ ናይ ሎም ዓመት ቅንያት ዝኽሪ ስርሒት ፈንቅል ዘማዕረገ ስፖርታዊ መደብ እዩ። ናይ ሎሚ ውድድር ብደቂ ተባዕትዮ ካብ ሓሙሽተ ሃገራት ማለት ኤርትራ፣ ደቡብ ሱዳን፣ ዩጋንዳ፣ ኬንያ ዝተዋፅኡ ዝርከቡ 63 ኣትለታት፣ ኣብ ናይ 10,000 ሜትሮ ደቂ ኣንስትዮ ድማ 18 ኣትለታት ንውድድር ክቐርባ ከለዋ፣ ኣብ ናይ ዊልቸር ድማ ሽዱሽተ ኣትለታት ንውድድር ቀሪቦም። ነዚ ውድድር ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለን ሚኒስተር ሃብቲ ባሕሪ ኣቶ ተወልደ ቀላትን መሪቖም ድሕሪ ምኽፋት፣ ደቂ ተባዕትዮ ኣትለታት እዮም ውድድሮም ፈሊሞም። ጾታ ብልዑል ጸቕጢ ኩነታት ኣየር ተሰንዩ ይካየድ ብምንባሩ ንኣትለታት ከይብድ ስግኣት ነይሩ እዩ። ሃገራዊ ፌደሬሽን ኣትሌቲክስ ኤርትራ ኣብ ናይ ሎም ዓመት ውድድር ፍርቂ ማራቶን ምብራቕ ኣፍሪቃ ካብ ዘተኣታተዎ ሓድሽ መደብ ነዚ ጾታ ዝህረምሉ ግዜ ኣብ ሰዓት ንምምሕያሽ ብኣቀላጠፍቲ ከም ዝቕለስ እዩ ተገይሩ። ኣትለታት ደቡብ ሱዳንን ዩጋንዳን ኬንያን ብዝፈጥሮ ቅልጣፈ ንሓያለ ኣትለታት ግዳይ ብምግባር ነቲ ጸወታ ከሎ ገና ረስኒ ወሰኹሉ። ከም ውጽኢቱ ኤርትራውያን ኣትለታት ክለባት ደንደን፣ ሚኒስትሪ ምክልኻል፣ ደቡብን ካልእን ዝኾኑ ኣትለታት ዓብለሎም ከሰተ፣ ኣቤል ተኽሉ፣ ስዩም ሚካኤል፣ ኣሕመድ መሓመድ ጃብር፣ ካልኦት ኤርትራውያን ኣትለታት ነቲ ፍጥነት ናብ ረብሖኦም ብምቕያር ከምቲ ዝደልይዎ ክረግጹ ጀመሩ። ሓይሊ መራሒት ጉጅለ እናበርትዐ ብዝኸደ ሓያለ ጉጅለታት ክፍጠራ ተራእየን። ጸወታ ክዛዘም 4 ኪሎ ሜትር ምስ ተረፎ ኣትለት ናይ ደንደን ሚኒስትሪ ምክልኻል ዝኾነ ዓብለሎም ከሰተ ዝርከባ ጉጅለ 10 ዝኣኽሉ ኣትለታት ብምሓዝ ንዝተረፈት ጉጅለ ክቕልሳ ጀመረ። ኣትለት ኣቤል ተኽሉ ናይ ደንደን፣ ስዩም ሚካኤል ደቡብ፣ ዩጋንዳዊ የዝቅኤል ሙታይን ከምኡ ድማ ኣሕመድ መሓመድ ጃብር ናይ ደንደን ድማ ክሳዕ ፍጻመ 2 ኪሎ ሜትር ተፈታተኑ። ኣብ መወዳእታ ኣትለት ዓብለሎም ከሰተ ንውድድሩ ብ1 ሰዓትን 3 ደቂቕን 48 ካልኢትን ቀዳማይ ኮይኑ ብምዕዋት ክፍጽም ከሎ፣ ካልኣይ ወዲ ክለቡ ኣቤል ተኽሉ ብ1 ሰዓትን 3 ደቂቕን 55 ካልኢትን፣ ሳልሳይ ዩጋንዳዊ የዝቅኤል ሙታይ ብምዃን ድማ ቀዳሞት ሰለስተ ኮይኖም ናብ ፖድዮም ደየቡ። ኣትለት ደቡብ ሚካኤል ስዩም ራብዓይ፣ ኣትለት ኣሕመድ መሓመድ ጃብር ካብ ደንደን ሚኒስትሪ ምክልኻል ሓምሻይ፣ ሳይሞን መብራህቱ ካብ ማእከል ሻድሻይ፣ ቴድሮስ ማጆር ካብ ደቡብ ሻውዓይ፣ ሞገስ ሹማይ ካብ ደቡብ ሻምናይ፣ ሙሴ እስቲፋኖስ ብውልቂ ታሽዓይ፣ ኮኸብ ገብሩ ካብ ማእከል 10ይ ብምዃን ንውድድሮም ፈጺሞም። ስምክና ከልዕሎ እዝኑ ይዕወት ዝጸመመ እንተሎ። ኣንታ ዓደየ፣ ዓደየ፣ ዓደየ። ኣብ ናይ ደቂ ኣንስትዮ 10,000 ሜትሮ ውድድር እዩ ተሰሪዑለን። እዘን ተቐዳደምቲ ክሳዕ ፍርቂ ናይዚ ውድድር ብሓባር ክጓዓዛ እኳ ተመረጻ፣ ብድሕሪኡ ግን ብኦሎምፒካዊት ኣትለት ራሄል ዳንኤል ናይ ጋሽ ባርካ፣ ኣትለት ዮርዳኖስ ሃብተስላሴ ናይ ደንደን ሚኒስትሪ ምክልኻል፣ ናጽነት ኣማኑኤል ናይ ደቡብ ብዝተወስደ መጥቃዕቲ ግን እቲ ጸወታን ቁጽርን ካልእ ኣንፈት እናሓዘ ክቕንስን ክቕልጥፍን ጀመረ። ውድድር ክዛዘም 400 ሜትሮ ምስ ተረፎ፣ ኦሎምፒካዊት ኣትለት ራሄል ብዝገበረቶ መጥቃዕቲ ንበይና ክትዕዘር፣ ኣትለት ዮርዳኖስ ካብኣ ብዙሕ ከይረሓቐት ነቲ ፍልልይ እውን እናጽበበት ትስዕባ ነይራ። ራሄል ዳንኤል ንውድድራ ብ34 ደቓይቕን 27 ካልኢትን 9 ንኡስ ካልኢታትን ቀዳመይቲ ኮይና ክትዛዝሞ እንከላ፣ ኣትለት ዮርዳኖስ ካብኣ ሰለስተ ካልኢታት ድሒራ ካልኣይቲ ኮይና ክትፍጽም፣ ሳልሰይቲ ናጽነት ኣማኑኤል ካብ ደቡብ ብምዃን ናብ ፖድየም ደይባ። ራብዐይቲ ትርሓስ ሚካኤል ካብ ደቡብ፣ ሓምሸይቲ ሙዚት ተስፋይ ካብ ደንደን፣ ሻድሸይቲ ገነት ወልደሩፋኤል ካብ ደቡብ፣ ሻውዐይቲ ፊዮሪ ገብረህይወት፣ ሻምነይቲ ዲያና ሽሻይ ክልቲኤን ካብ ማእከል፣ ታሽዐይቲ ስምረት ብርሃነ ካብ ደንደን፣ 10ይቲ ቅሳነት ተወልደብርሃን ካብ ደንደን ብምዃን ንውድድረን ፈጺመን። ከይበለኒ ዓደይ ወላዲተይ ንዓየ ኤረይ ሽማ ተጸዋዐ። ኣብ ናይ ዊልቸር ምስ ንምልከት ኣትለት ተስፋሂወት ተኽለ ንውድድሩ ብ26 ደቂቕን 3 ካልኢትን ቀዳማይ ኮይኑ ብምፍጻሙ ተሸላሚ ወርቂ መዳልያን ዓባይ ዋንጫን 5,000 ናቕፋን ክኸውን፣ ኢብራሂም መሓመድ ተሸላሚ ብሩር መዳልያን 3,000 ናቕፋን፣ ሳልሳይ ድራር ዑቕባማርያም ተሸላሚ ነሓስ መዳልያን 2,000 ናቕፋን ኮይኖም። ካልእ ኣይትደይ ወለላ፣ እስኺ እንዲኺ። ኣብ መወዳእታ ብናይ ደቂ ተባዕትዮ ውድድር ቀዳማይ ብምዃን ውድድሩ ዝፈጸመ ኣትለት ዓብለሎም ከሰተ ተሸላሚ 3,000 ዶላር ኣሜሪካን ወርቂ መዳልያን ዋንጫን ክኸውን፣ ካልኣይ ዝወጸ ኣቤል ተኽሉ ካብ ክለብ ደንደን ሚኒስትሪ ምክልኻል ተሸላሚ ብሩር መዳልያን 2,000 ዶላር ኣሜሪካን፣ ሳልሳይ ዩጋንዳዊ ህዝቅኤል ሙታይ ተሸላሚ ነሓስ መዳልያን 1,500 ዶላር ኣሜሪካ ኮይኖም ናብ ፖድዮም ደይቦም። ንሽልማቶም ድማ ካብ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ከምኡ ድማ ሚኒስተር ሃብቲ ባሕሪ ኣቶ ተወልደ ቀላትን ተቐቢሎም። ብዘይካዚ ኣትለታት ሚካኤል ስዩም ራብዓይ ደረጃ ብምሓዝ ተሸላሚ 1,000 ዶላር ክኸውን፣ ሓምሻይ ኣትለት ኣሕመድ መሓመድ ጃብር ተሸላሚ 700 ዶላር፣ ሻድሻይ ድማ ኣትለት ሳይሞን መብራህቱ ተሸላሚ 500 ዶላር ኮይኖም ኣለዉ። ኣንበሳ ናይ ደቅኺ ኣብ ዙርያኽን ከሎ፣ መን ድምጾም ክሰምዖም ድምጺ ትወለሎ፣ እባ ትጸለሎ። ሆ ንዓቢ ሰብ ንጉሳየ፣ ሆ ንበል ዓደየ ዓደ። ዝኸበርኩም ተዓዘብቲ፣ ምስ ዕዉታት ኣትለታት ከምኡ ድማ ፕረዚደንት ሃገራዊ ፌደሬሽን ኣትለቲክስ ኤርትራ፣ ከምኡ እውን ኣብዚ ውድድር ብዕድመ ዝዓበየ ኣትለት ጋሻ ብምዃን ዝተሳተፈ ኣትለት ናባኹም ቀሪብና ኣለና። ንምክትታልኩም ብኽብሪ ንዕድም። ዓደይ ሎሚ ሽምኪ ዝኸሓደ። የቐኔለይ ክብረት ሃበለይ፣ ኣትለት ክለብ ደንደን ዓብለሎም፣ ናይ ምብራቕ ኣፍሪቃ ውድድር ፍርቂ ማራቶን ብምኽንያት ፈንቅል ዝተኻየደ ናይ 2026 ሎሚ ሻምፒዮን ኮንካ ውድድር ፈጺምካ ኣለኻ። እስከ ጸወታ ከመይ ነይሩ? ሚኪ ሓወይ፣ ጸወታ ጽቡቕ ነይሩ። ብጣዕሚ በዳሂ ሙቐት ነይርዎ። ኩሎም ኣትሌታት ከኣ ሓያላትን ኩሉ ተዳልዮም መጺኦም፣ ንፈንቅል ብፍላይ ሓያል ምድላዋት ገይሮም ስለ ዝመጹ ናይ ብሓቂ በዳሂ ነይሩ። ብጣዕሚ እንድዒ ሎማዓንቲ ተሓጒሰ። እስከዚ ውድድር እዚ ካብ መጀመርቱ ሃገራዊ ፌደሬሽን ንመጀመርታ ግዜ ኣቀላጠፍቲ ኣብዚ ውድድር ሰሪዑ እዩ ኣበጊስዎ። እስከ ከመይ ነይሩ ንዓኻ? ምስቲ ካብ ናይ ወጻኢ ሃገራት ኣትሌታት ናይ ኡጋንዳ፣ ከምኡ ድማ ኬንያ፣ ደቡብ ሱዳን፣ ፍጥነት እውን ካብ ዝወስኹ ስለ ዝነበሩ፣ ከመይ ንምቁጻሩ፣ እንታይ ዓይነት ስትራቴጂ ተኸቲልካ? እዎ፣ ብሓጺሩ ኣብቲ ምድላዋቱ ሳይ ስለ ዝገበርኩ፣ ድሉው እውን ኮይነ፣ ንኹሉ እቋጸር ነይረ፣ ብድሕሪት ኮይነ፣ ዳርጋ መብዛሕትኡ ተፋላማይ ድሕሪት እየ ኮይነ ነይረ። ደሓር ግን ኣብቲ መወዳእታ ክቋጸሮ፣ ነቲ ጸወታ ከንብቦ ጀሚረ ማለት፣ ብሓጺሩ ኩሉ ነቲ ጸወታ እናንበብኩ ክኸይድ ነይረ። ኣብ መወዳእታ ከኣ ንኹሉ እናረኣና፣ ሞራል ዝገበረለይ ናይ ቲፎዞ እናገበርኩ ኣብ መወዳእታ ላይን በጺሐ። እሞ እዚ ዓወት እዚ፣ እንታይ ንመን ኢኻ ትውፍዮ ዕድል ክበካ? እዎ፣ ንክብርቲ በዓልቲ ቤተይ ንሃኒ እየ ዘወፍዮ። ኣብ ጎነይ ኮይና ኩሉ ግዜ ተተባብዓኒ ንሳ እያ። ብጣዕሚ ከኣ የመስግና። ንዓ እየ ዘወፍዮ። ኣዝየ ዘመስግን፣ የቐንየለይ ዓብለሎም፣ ክብረት ሃበለይ። ደቂ ኣንስትዮ ተወዳደርቲ ኣትለታት ኣብዚ ውድድር እዚ ኩሉ ሳዕ ዋሕዲ ኣለወን። ነዚ ክፈትሕ ዝኽእል ሓሳብ እንታይ እዩ ትብሊ? ወይ ከኣ ናብአን ናብ ደቂ ኣንስትዮ ከኣ ተመሓላልፍዮ መልእኽቲ? እወ፣ ጽብቕቲ ሓሳብ እያ እዚኣ ማይካ። ብዙሕ ሰብ ተዛሪብላ ዘላ ብዙሕ ኣይፈልጥን እየ። ኣብ ደቂ ኣንስትዮ ቀንዲ መውሓድና ዘሎ፣ ቀዳማይ ነገር ዋሕዲ ጋንታ ስለ ዘሎ እዩ። እተን ደሓሻ ዝበሃላ ጋንታታት ሲ ደቡብ፣ ምኽንያቱ ደቡብ ካብ ደቡብ እዩ ዘምጽእ። ኣብዚ እዋን እዚ ኸኣ ናትና መረሰቲት ነይራ፣ ሕጂ ቅሩብ የፋሕ ኢላ ኣላ። ሕጂ ግን ኣብ ጋሽ ባርካ ተጠርኒፋ ኣላ። እዘን ክልቲኤን እየን ካብ ዓድታት ደምጻ። ካብ ማለት እቲ ታለንት ዘለዎ ካብ ርሑቕ ዓዲ ገለመለ እዩ ዝመጽእ ነይሩ። እሰን ከ ሕጂ ክዓቢ እምበር ጥር ኢልካ ኣይኮነን ሕጂ ተዓወቱ ትብሎ ሕጂ ኢኻ ክትብሎ ዘለካ። እቲ ናይ ቀንዲ ምውሓድና ሕጂ ደይምስራሕ እዩ። ማለት ኣብ ዓዲ ወሪዱ ዝመጽእ የለን። ንኣብነት ሕጂ ኣምጻለይ ርሑቕ ዓዱ ወይ ርሑቕ ዓዲ ጓየት። ጓየት ዝበሃል እሱ እዩ። ካብ ርሑቕ ዓዲ ንኣብነት ብደቡብ ኪድ፣ ብሰሜን ኪድ፣ ብምዕራብ ኪድ ሲ ኣሎ ሰብ። ድጎይ ብፍላይ ኣብ ኣብያተ ትምህርቲ ገለ። ነዚ ግን ኣነ፣ ደቡብ ኣለዋ ኣዋልድ፣ ካብ መጻ ብዓረዛ ኮና፣ ብማይ ምኒ ጾሮና፣ ዓዲ ዃላ ኣለዋ። ብኣነ ከኣ ንፈልጠን ከኣ ብኩናማ ማለት እዩ ከኣ ብሽኳ ሻምብቆ ኣለዋ ማለት እዩ። ኣብዚ ናይ ክሪኦ ከሎ ካብ ካልእ ኣነ ኣብ ቀረባ ኣትለት ድመጸ ርእየ ኣይፈልጥን። እሱ እዩ እቲ ቀንዲ ናትና ምውሓድና ዘሎ። ፕላስ ከኣ ኣብ ደቂ ኣንስትዮ ከኣ ከምቲ ብሕብረተሰብ ከኣ ዘሎ ከኣ ሞራል ከኣ ብጣዕሚ ወሳኒ እዩ። ሞራል ድሕር የለ፣ እታ ዋይ ወላዲ እዩ ክሰደልካ፣ ጓሉ ሕሊፉ ይኽእል ማለት እዩ። ምኽንያቱ ገለሲ ደቂ ተነቀፍቲ ስለ ዝኾናሲ ሞራልን ምትብባዕን እዩ ዘድሊ እየ ዝብሎ። ሕጂ እሱ ተተገይሩ፣ ሞራልን ምትብባዕን ተተገይሩ፣ ኣነ ሹር እየ ኣብ ደቂ ኣንስትዮ ዘሎ ህልኽ ምንኽኻስ ስለ ዘሎ ኣብ ዝሓፀረ እዋን ክብል ይኽእል እዩ። ካብዚ ዘለዎ ቁፅሪ ሲ ክብል እዩ። የቐኒለይ ክብረት ሃበለይ ፕሬዚደንት ሃገራዊ ፌደሬሽን ኣትሌቲክስ ኤርትራ ኣቶ ኤፍሬም። ናይ ሎም ዓመት ውድድር ናይ ምብራቕ ኣፍሪቃ ፍርቂ ማራቶን ብምኽንያት ፈንቅል መበል 36 ዓመት ተወዲቡ ክካየድ ጸኒሑ ተዛዚሙ ኣሎ። እስከ ብሓፈሻ ከመይ ትግምግሞ? እዚ ናይ ሎም መዓልቲ ውድድር ኣዝዩ ብርቱዕ ውድድር እዩ ነይሩ። ብፍላይ ካብ ተሳተፍቲ ሃገራት ኣዝዩ በዳሂ ዝኾነ ኣካይዳ እዩ ነይሩ። እዚኦም ናይ ኬንያን ናይ ደቡብ ሱዳን ኣትሌታት ነዚ ጸወታ ልዕሊ ፍርቂ ቅድሚ ምኻዱ ሲ መጢጦሞ እዮም። ንብዙሓት ናይ ኤርትራውያን ኣትሌታት ድማ ግዳይ ገይሮም ነይሮም። ኣብ መወዳእታ ናይ ኬንያ ኣትሌት ተቖሪጹ ተሪፉ፣ ደቡብ ሱዳንን ዩጋንዳን ሪዕሞም ከይዶም። ክልቲኦም ድማ ኣብ መገዲ ተሪፎም፣ ቀዳማይ፣ ካልኣይ፣ ሳልሳይ፣ ራብዓይ ስጋብ ሓሙሻይ ኤርትራ ሒዛ ንርኢ ነርና። ድሓር ግን ብድራማቲካዊ ብኾነ ኣመጻጽኣ ናይ ዩጋንዳ ኣትሌት ካብ ድሕሪት መጺኡ ነቲ ሳልሳይ ደረጃ ሒዙ ኣሎ። ስለዚ እቲ ሓደ ነገር ንዓና ዕዮ ገዛ ኮይኑ ዝረኣየና ዘሎ እንታይ እዩ? ከምዚ ዓይነት ውድድራት ክተዳሉ ከለኻ፣ ከምዚ ዓይነት ሓያላት ተቐዳደምቲ ክመጹ ከለዉ፣ ከምቲ ንሕና ንጽበዮ ዝነበርና እቶም ኦሎምፒካውያን ኣትሌታት ብምሉኦም፣ እቶም ዓበይቲ ንብሎም ኣትሌታት ብምሉኦም ኣብዚ መደብ እዚ ክሳተፉ በዚ ኣጋጣሚ ንዛረብ። እዚ ውድድር ፍርቂ ማራቶን ተሳቲፍካ እስከ ከመይ ነይሩ? ጸቕጢ እውን ስለ ዝነበረ ከመይ ኢኻ ኣቢልካዮ? ብዕድመ እውን ኣቦና ስለ ትኸውን እስከ ከመይ? ወዲ 67 ዓመት እየ። ከማይ ድዕድሚኦም ክጎዩ ስለ ዘይረኣኹ መቸም ግን ንድመጽእ ዘሎ ኸኣ ንኣቶም ኣርኣያ ክኸውን ኢለ እየ ድጎይ ዘለኹ። እምበር እቲ ሓደ ምስ ኣተኹ ሓሚመ ሕጂ ሪካቨር ድገብር ዘለኹ። ካልኣይ፣ ብጣዕሚ ሙቐት እዩ እዚ ኦሞዲታ ስለ ዘለዎ ከቢድ እዩ እቲ ጉያ። ግን ጽቡቕ ነይሩ በቃ፣ ብጣዕሚ ኢንጆይ ገይረዮ። በቃ ብህይወተይ ሕጉስ እየ። ከምዚ ኢለ ምስ ህዝበይ ኣብዚ ጠጠው ኢለ ክዛረብ፣ ካብዚ ንላዕሊ ንኣምላኽ ተመስግኖ የብለይን። ዜና ነመስግን ዶክተር። ኣደይ ትጓዛሚ ከም ድምፂ ኣንበሳ ናይ ደቅኺ ኣብ ዙርያኽን ከሎ መን ድምፆም ክሳብ ዓድኹም ድምፂ እንትወለሎ። ዝኸበርኩም ተዓዘብቲ፣ ነዚ ክካየድ ዝጸንሐ ውድድራት ፍርቂ ማራቶን ናይ ምብራቕ ኣፍሪቃ ብምኽንያት ፈንቅል መበል 36 ዓመት ዝተዳለወ ጸብጻብ እዚ ይመስል ነይሩ። ስለ ምክትታልኩም ኣዚና ነመስግን። ርሑስ ቅንያት ፈንቅል፣ ቅያ ፈንቅል ንወለዶታት። ሰላም። ኣባል NSN ኤርትራዊ ቢንያም ግርማይ ትማሊ ሰንበት 15 ለካቲት ኣብ እስጳኛ ኣብ ዝተኻየደ ክላሲካ ዴ ኣልሜርያ ዝተሰመየ ናይ ሓደ መዓልቲ ውድድር ቀዳማይ ኮይኑ ተዓዊቱ። ኣብቲ ሎም ዓመት ንመበል 39 ግዜ ዝተኻየደ ውድድር ተቐዳደምቲ 190 ኪሎ ሜተር ዝርሕቀት ውድድር እዮም ኣካይዶም። ንሓሙሽተ ተቐዳደምቲ ሒዛ ሃዲማ ዝወዓለት ጉጅለ ጸወታ ንኽዛዘም 22 ኪሎ ሜተር ምስ ተረፎ እያ ብዓባይ ጉጅለ ተጎቢጣ። ኣብ መወዳእታ ድሕሪ ዝተኻየደ ሓያል ቅጽበታዊ ውድድር ኣባል NSN ኤርትራዊ ቢንያም ግርማይ ንውድድሩ ብ4 ሰዓትን 10 ደቂቕን 35 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ቤልጁማዊ ኣባል ኮፊድስ ሚላን ፍረቲን ካልኣይ፣ ኢጣልያዊ ማቴዮ ሞስቼቲ ድማ ሳልሳይ ተርታ ሒዙ። ድሕሪ 2021 ንኣማኑኤል ገብረ እግዚኣብሄር ተኸቲሉ ኣብዚ ውድድር ዝተኻፈለ ካልኣይ ኤርትራዊ ተቐዳዳማይ ዝኾነ ቢንያም ግርማይ ኣብዚ ናይ ሓደ መዓልቲ ውድድር ምዕዋት ስዒቡ መበል 18 ናይ ፕሮፌሽናል ዓወቱ ከመዝግብ እንከሎ፣ ካብዛ ውድድር ድማ 250 ናይ UCI ነጥቢ ወሲዱ። ቅድሚ ሕጂ ኣብ ክላሲክ ዲ ኣልሜርያ ብኣፍሪቃዊ ተቐዳዳማይ ተታሒዙ ዝጸንሐ ዝበለጸ ደረጃ ደቡብ ኣፍሪቃዊ ያን ቫን ረዘንበርግ ኣብ 2013 ሒዝዎ ዝነበረ ካልኣይ ደረጃ እዩ። ቢንያም ግርማይ ነዚ ሴሩ ኣብዚ ውድድር ዝበለጸ ደረጃ ዝሓዘ ኣፍሪቃዊ ተቐዳዳማይ ኮይኑ። ቢንያም ግርማይ ድሕሪ ሓሙሽተ ውድድራት ማለት ድሕሪ 12 መዓልታት እዩ ዳግማይ ናብ ጎደና ዓወት ተመሊሱ። በዚ መሰረት ቢንያም ግርማይ ኣብ ትሽዓተ ሃገራት ናይ መድረኽ ዓወት ኣመዝጊቡ ኣሎ። ኣብ እስጳኛ ኣርባዕተ፣ ኣብ ቤልጁም፣ ፈረንሳን ጋቦንን ሰለስተ፣ ኣብ ጥልያንን ሩዋንዳን ክልተ፣ ኣብ ኤርትራ፣ ስዊዘርላንድን ኣውስትራልያን ድማ ሓደ ዓወት ኣመዝጊቡ ኣሎ። ቢንያም ግርማይ ትሽዓተ ካብ 18 ናይ ፕሮፌሽናል ዓወታቱ ንዓባይ ጉጅለ ስዒሩ ዝተጓናጸፎ ዓወት እዩ። ቢንያም ግርማይ ኣብ ሓደ ዓመት ዘመዝገቦ ዝበዝሐ ናይ መድረኽ ዓወት ኣብ 2020 2024 ኣብ መላእ ናይ ውድድር ዓመት ኣመዝጊብዎ ዝነበረ ሓሙሽተ ዓወታት እዩ። ሎሚ ዓመት ግን ኣብ ሓደ ወርሒ ኣብ ዘካየዶም ውድድራት ካልኣይ ዓወቱ ኣመዝጊቡ ምህላው ምስ ህሉው ቁመንኡ እሞ ድማ ዝበዝሑ ውድድራቱ ብሕጂ ዘካየዶም ብምዃኑ ኣብ መፋርቕ ናይዚ ዓመት ናይ 2024 ናይ ገዛእ ርእሱ ክብረ ወሰን ከመሓይሽ ዝኽእል ተቐዳዳማይ እዩ። ኣባል ጀርመናዊት ክለብ ሊድል ትሬክ ኤርትራዊ ኦሎምፒካዊ ኣማኑኤል ገብረእግዚኣብሄር ኣብቲ ሎሚ ዓመት ንሻምናይ ግዜኡ ዝካየድ ሎሚ ሶኒ ብወግዒ ዝፍልም ዙር ሕቡራት ኢማራት ዓረብ ክወዳደር እዩ። ግደ ኣማኑኤል ገብረእግዚኣብሄር ኣብዚ ውድድር ወዲ ጋንቱ ኢጣልያዊ ክኢላ ቅጽበታዊ ውድድር ጆናታን ሚላን ናይ መድረኽ ዓወት ዘመዝግበሉ ጥጡሕ ባይታ ምፍጣር እዩ። ከምዚ ኣቐዲሙ ዝተገልጸ ኣብዚ ሎሚ ዓመት ንሻምናይ ግዜኡ ዝካየድ ናይ ወርልድ ቱር መለክዒ ሒዙ ዝርከብ UAE ቱር ንሸውዓተ መድረኻት ዝጓዓዝ ኮይኑ ተቐዳደምቲ ድማ ብሓፈሻ 1004.2 ኪሎ ሜተር ዝርሕቀት ውድድር ከካይዱ እዮም። ኣብዚ ናይ ሎሚ ዓመት ውድድር ሜክሲካዊ ኢሳቅ ዴል ቴሮ፣ ቤልጁማዊ ሬሜኮ ኤቨኖፐል፣ ኢጣልያዊ ጆናታን ሚላን፣ ኣውስትራልያዊ ሚካኤል ስቶረር፣ ኦስትርያዊ ፌሊክስ ጋል፣ ብሪጣንያዊ ኣዳም ያተስ፣ ኢጣልያዊ ኣንቶኒዮ ቲበሪ፣ ካናዳዊ ዴሪክ ጊ፣ ኣውስትራልያዊ ቤን ኦኮነር፣ ኮሎምቢያዊ ሃሮልድ ታኤዳ፣ ብሪጣንያዊ ኢታን ቬርኖን፣ ኣውስትራልያዊ ሉክ ፕላፕን ዝኣመሰሉ ተቐዳደምቲ ክሳተፉ እዮም። UAE ቱር ኣብ 2019 ናይ ወርልድ ቱር መለክዒ ሒዙ ኣብ ዘካየዶም ሸውዓተ ውድድራት ዝተዓወቱ ተቐዳደምቲ እዞም ዝስዕቡ እዮም። ኣብ 2019 ስሎቬንያዊ ፕሪሞዝ ሮግሊች፣ ኣብ 2020 ብሪጣንያዊ ኣዳም ያተስ፣ ኣብ 2021 ከምኡ ድማ ኣብ 2022 ስሎቬንያዊ ታደይ ፖጋቻ፣ ኣብ 2023 ቤልጁማዊ ሬሜኮ ኤቨኖፐል፣ ኣብ 2024 ቤልጁማዊ ሌነርት ቫን ኢትቨልት፣ ዝሓለፈ ዓመት ድማ ታደይ ፖጋቻ ነዚ ውድድር ንሳልሳይ ግዜኡ ተዓዊትሉ። ኢጣልያዊ ጆናታን ሚላን ድማ ዝሓለፈ ዓመት ናይ ነጥቢ ውድድር ተዓዊትሉ ነይሩ። ኣብ ካልኣይ መድረኽ ናይዚ ውድድር እትካየድ 12.2 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር ዝቐልጠፈ ተቐዳዳማይ ኤርትራ ኣማኑኤል ገብረእግዚኣብሄር ብባንዴራ ኤርትራ ዝወቀበት ማልያ ክለቡ ለቢሱ ክወዳደር እዩ። ብምኽንያት ዝኽሪ ስርሒት ፈንቅል ኣብ ከተማ ባጽዕ ክካየድ ዝቐነየ ስፖርታዊ ውድድራት ትማሊ ሰንበት ብድምቀት ተዛዚሙ። እዚ ኣካል ናይቲ ዝኽሪ ብምዃን ብሚኒስትሪ ምክልኻልን ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ከምኡ ድማ ሃገራዊ ፌደሬሽን ኣትሌቲክስ ኤርትራ ብሓባር ብምዃን ክካየድ ዝቐነየ ንሰሙን መመላእታ ዝቐጸለ ስፖርታዊ ውድድራት ዝሓለፈ ቀዳምን ሰንበትን ተዛዚሙ። ብቐዳም ኣብ ዝተኻየደ ብስታፍ ሓበሬታን ጎስጓስን ሚኒስትሪ ምክልኻል ተሰሪዑ ዝተኻየደ ውድድር ናይ ነጻ ምሕምባስ ነይሩ። እዚ ብክልቲኡ ጾታ ዝተኻየደ ውድድር እዚ ዝስዕብ ውጽኢት ተረኺብዎ ኣሎ። ኣብ ናይ ደቂ ኣንስትዮ ነጻ ምሕምባስ 50 ሜትሮ ቀዳመይቲ ቅሳነት ተስፋይ ካብ በኒፈር፣ ካልኣይቲ ፊዮና ቴድሮስ ካብ ሓሬና፣ ሳልሰይቲ ሄቨን ንጉሰ ካብ ንስሪ። ኣብ ናይ 100 ሜትሮ ቀዳመይቲ ባና ተኬ ካብ በኒፈር፣ ካልኣይቲ ፉርቱና ተኸስተ ካብ ሽዑላ፣ ሳልሰይቲ ዮሃና ተስፋይ ካብ ክለብ ሰንጠቕ። ኣብ ተመሳሳሊ ርሕቀት ናይ ደቂ ተባዕትዮ ቀዳማይ ዑመር ሓምድ ካብ ሽዑላ፣ ካልኣይ ተመስገን ዮሃንስ ካብ ክለብ መኸተ፣ ሳልሳይ ሰሚር ሓሸም ካብ በኒፈር። ኣብ ናይ 200 ሜትሮ ደቂ ኣንስትዮ ቀዳመይቲ ክሪስቲና ታደሰ ካብ በኒፈር፣ ካልኣይቲ ሰላም የማነ ካብ ክለብ ብድሆ፣ ሳልሰይቲ ሶሌና መዓሾ ካብ ክለብ ሽዑላ። ኣብ ናይ ደቂ ተባዕትዮ 400 ሜትሮ ርሕቀት ቀዳማይ ሳሙኤል ተስፋይ ካብ ክለብ ብድሆ፣ ካልኣይ ማህዲ ብርሃነ ካብ ክለብ ሓሬና፣ ሳልሳይ ሓሰን ዑስማን ካብ ክለብ ሳዋ። ኣብ ናይ ጋንታ ሽልማት ኣብ ናይ ደቂ ኣንስትዮ ቀዳመይቲ ክለብ በኒፈር፣ ካልኣይቲ ክለብ ሽዑላ፣ ሳልሰይቲ ድማ ክለብ ንስሪ ብምዃን ተዓዊተን። ኣብ ናይ ደቂ ተባዕትዮ ቀዳመይቲ ብድሆ፣ ካልኣይቲ በኒፈር፣ ሳልሰይቲ ድማ ሽዑላ ብምዃን ገንዘባዊ ሽልማት ተቐቢለን። ብሰንበት ኣብ ዝተኻየደ ውድድር ምስ እንምልከት፣ ኣብ ገርግሱም ዝተኻየደ ናይ ፍጻመ ጸወታ ውድድር ኩዕሶ ገማግም ባሕሪ ነይሩ። እዚ ንሓደ ሰሙን ዝቐጸለን ብቑጽሪ ድማ ዓቢ ተዓዛቢ ዘአንገደን ውድድር፣ ብደቂ ኣንስትዮ ክለብ በኒፈርን ሓሬናን ብደቂ ተባዕትዮ ድማ ጋንታ ሳዋ ኣንጻር ሓሬናየን ኣብ ፍጻመ በጺሐን። ኣብ ናይ ደቂ ኣንስትዮ ኣብ መንጎ ክለባት በኒፈርን ሓሬናን ዝተኻየደ ጸወታ ምስ እንምልከት፣ በኒፈር ንሓሬና 3 ብ1 ክትስዕራ እንከላ፣ ኣብ ናይ ደቂ ተባዕትዮ ድማ ናይ ኩሉ ግዜ መተሃለኽቲ ዝኾና ክለባት ሳዋ ኣንጻር ሓሬናየን ገጢመን። ክለብ ሓሬና ነዚ ውድድር ን12 ዓመታት ምዕብላል ጸብለል ዝበለት ክትከውን እንከላ፣ ክለብ ሳዋ ድማ ብተደጋጋሚ ናይ ካልኣይ ደረጃ ብምሓዝ ነቲ ጸወታ ትዛዝሞ ብምንባራ፣ ኣብዚ ውድድር ነዚ ሕማቕ ታሪኻ ንምእራም እያ ቀሪባ። ብዘይካዚ፣ እዛ ክለብ ኣብ ናይ ሎሚ ዓመት ውድድር ብዘይ ዝኾነ ስዕረት እያ ናብ ፍጻመ በጺሓ። ኣብ ቀዳማይ ሴት ሓሬና ክትዕወት እንከላ፣ ኣብ ካልኣይ ሴት ድማ ሳዋ ተመዓርያ። ኣብ ሳልሰይቲ ሴት ሓሪና ደጊማ ተዓዊታ። ሳዋ ኣብዚ ውድድር ከይተሰዓረት ብምውጻእ ዕውትቲ መፍለይ ኣብ 21 ነጥቢ እትዛዘም ሳልሰይቲ ጸወታ ተሰርዐት። ኣብዚ ጸወታ ተጻወትቲ ሳዋ ዝኾኑ ፊሊሞን ሙልጌታን መድሃኔ ኣብርሃም ብዘርኣይዎ ብሉጽ ብቕዓት ንክለቦም ድሕሪ ነዊሕ ዓመታት ንፈለማ ግዜ ሻምፕዮን ንኽትከውን መሪሕ ተራ ተጻዊቶም፣ ሳዋ ድማ 3 ብ2 ተዓዊታ። ዕዉታት ክለባት ምስ እንጠቅስ፣ ኣብ ናይ ደቂ ኣንስትዮ ሳልሰይቲ ዝወጸት ናይ ደቂ ኣንስትዮ ክለብ በኒፈር ክትከውን እንከላ፣ ተሸላሚት ነሓስ መዳልያን 2000 ናቕፋን፣ ካልኣይቲ ክለብ ሓሪና ተሸላሚት ብሩር መዳልያን 3000 ናቕፋን፣ ቀዳመይቲ ክለብ በኒፈር ተሸላሚት ወርቂ መዳልያን 4000 ናቕፋን ኮይና። ኣብ ናይ ደቂ ተባዕትዮ ሳልሰይቲ ኮይና ውድድራት ዝፈጸመት ዓምበርበብ ተሸላሚት ነሓስ መዳልያን 2000 ናቕፋን፣ ካልኣይቲ ክለብ ሓሪና ተሸላሚት ብሩር መዳልያን ተሸላሚት 3000 ናቕፋን፣ ቀዳመይቲ ድማ ክለብ ሳዋ ተሸላሚት ወርቂ መዳልያን 4000 ናቕፋን ኮይና። ብጋንታ ኣብ ዝተዋህበ ሽልማት ብደቂ ኣንስትዮ ሳልሰይቲ ክንፊ፣ ካልኣይቲ ክለብ ሓሪና፣ ቀዳመይቲ ድማ ጋንታ በኒፈር። ኣብ ናይ ደቂ ተባዕትዮ ሳልሰይቲ ዝወጸት ክለብ ዓምበርበብ፣ ካልኣይቲ ክለብ ሓሪና፣ ቀዳመይቲ ድማ ጋንታ ሳዋ ብምዃን ተዓዊተን። ዕዉታት ክለባት ንሽልማተን ካብ ኢድ ግዝያዊ ሓላፊ ሓበሬታን ጎስጓስን ሚኒስትሪ ምክልኻል ሜጀር ፍስሃየ ተኽላይ ካልኦት ኣዘዝትን ሓለፍትን ተዓዲሎም። ኣብ ሰዓታት ድሕሪ ቀትሪ ውድድራት ኩዕሶ እግሪ ናይ ፍጻመ ጸወትኡ የንጊዱ። እዚ ኣብ ስታድዩም ባጽዕ ዝተኻየደ ናይ ፍጻመ ጸወታ ክለባት ሓሪናን ሰሜንቶን እየን ንፍጻመ ተራኺበን። እዘን ክለባት ኣብ ቅድሚ ዕረፍቲ ሰሜንቶ ኣብ ሻድሻይ ደቂቕ ካብ ሻም ከሊፋ ብዝረኸበታ ሸቶ ቀዲማ መሪሕነት ክትሕዝ ከላ፣ ክለብ ሓሪና ኣብ መበል 25 ደቂቕ ካብ ሓላው ልዳት ሰሜንቶ ዳዊት ዮሃንስ ብዝረኸበታ ሸቶ ተመዓራርያ ናብ ዕረፍቲ ኣምሪሓ። ድሕሪ ዕረፍቲ ኣብ ዝቐጸለ ጸወታ ዝተመዝገበ ሸቶ ብዘይምንባሩ ዕውቲ ንምፍላይ ናብ ፍጹም ቅላዕ እየን ኣምሪሐን። ሓሪና ድማ ብፍጹም ቅላዕ 3 ብ2 ብምዕዋት ሻምፕዮን ዞባ ሰሜናዊ ቀይሕ ባሕሪ ዓመተ ስፖርት 25-26 ክትከውን ዓባይ ዋንጫን ማልያን ክትሽለም፣ ሰሜንቶ ካልኣይቲ ማእከለይቲ ዋንጫን ማልያን፣ ኣፍዓበት ድማ ሳልሳይ ደረጃ ብምሓዝ ተሸላሚት ንእሽቶይ ዋንጫን ማልያታትን ኮይና። ዕዉታት ክለባትን ውልቀ ስፖርታውያንን ሽልማቶም ካብ ኢድ ዳይሬክተር ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ወይዘሮ ዜነብ ዑመር፣ ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ፣ ግዝያዊ ሓላፊ ስታፍ ሓበሬታን ጎስጓስን ሚኒስትሪ ምክልኻል ሜጀር ፍስሃየ ተኽላይን ካልኦትን ናይ ክብሪ ዕዱማት ሽልማቶም ተዓዲሎም። ግጥማት ዘዋሪት ዋንጫ ዞባ ማእከል ቀዳምን ሰንበትን ብናይ ክልቲኡ ጾታ ግጥማት ቀጺሉ ተኻይዱ። ውድድራት ዘዋሪት ዋንጫ ዞባ ማእከል ትማሊ 15 ለካቲት ኣብ ዝተኻየደ፣ ጋንታታት ምድብ ሀ ኣብ ዘካየዶ ኩባንያ ህንጻ ሰገን ንኣስመራ ቢራ 2 ብ1 ብምስዓር ብ6 ነጥቢ መሪሕነት ሒዛ። ኣስመራ ቢራ ንጋንታ ካልኣይ ዲቪዥን ዝኾነት ኩባንያ ህንጻ ሳዋ ስዒራ፣ ኩባንያ ህንጻ ሰገን ድማ ንካልኣይ ዲቪዥን ኣልታሕሪር ስዒራ ብምምጻእ ማዕረ ነጥቢ ሒዘን እየን ናብዚ ግጥም ኣትየን። ኣስመራ ቢራን ኩባንያ ህንጻ ሰገንን ቀዳሞት 45 ደቓይቕ ግጥመን ብዘይ ሸቶ እየን ኣምሪሐን። ድሕሪ ዕረፍቲ ኣብ ዝቐጸለ ጸወታ ተወዳዳርነታ እናሓየለት ትመጽእ ዘላ ሰገን ንጸወታ ናብ ረብሓኣ ንምቕያር ኣብ ዝጸዓረትሉ ኣብ 54 ደቂቕ ኢሳያስ ኣሚነ ብዘመዝገበላ ሸቶ 1-0 መሪሓ። ኩባንያ ህንጻ ሰገን ንመሪሕነታ ንምድልዳል ኣብ ዘካየደቶ ጻዕሪ ኣብ መበል 59 ደቂቕ ብኢሳያስ ኣሚነ መሪሕነታ ዘበረኸትላ ካልኣይቲ ሸቶ ወሲኻ። ኣስመራ ቢራ ናብ ጸወታ ንምምላስ ድሕሪ ዘካየደቶ ሓያል ጻዕሪ ኣብ መበል 72 ደቂቕ ካብ ዓወት ዑቕባይ ሸቶ ረኺባ ንጸወታ ናብ 2 ብ1 ኣጽቢባቶ። ዝተመዝገበ ተወሳኺ ሸቶ ብዘይምንባሩ ኩባንያ ህንጻ ሰገን ኣብ ልዕሊ ኣስመራ ቢራ 2 ብ1 ተዓዊታ። ኣብዚ ግጥም ክልተ ሸቶ ዘመዝገበ ኢሳያስ ኣሚነ ብሉጽ ተጻዋታይ ናይዚ ግጥም ተጸዊዑ። ኣቐዲመን ግጥመን ዘካየዳ ክለባት ካልኣይ ዲቪዥን ዝኾና ኩባንያ ህንጻ ሳዋ ምስ ኣልታሕሪር እየን። ኣብዚ ግጥም ኣልታሕሪር ሓያል ተወዳዳርነት ብምርኣይ ካብ ሄኖስ ተስፋማርያም ሰለስተ ሸቶታት፣ ካብ ዩኤል ዳንኤል ክልተ ሸቶታት፣ ከምኡ ድማ ካብ ኬብሮን ሳሙኤልን ኢሳያስ ኢዮብን ብዝረኸበተን ሓሓደ ሸቶ ሸውዓተ ሸቶታት ክተመዝግብ እንከላ፣ ኩባንያ ህንጻ ሳዋ ድማ ካብ ሃኒባል ዮናስን ዑስማን ሓይደራን ክልተ ሸቶ ረኺባ። ጸወታ ድማ ብዓወት ኣልታሕሪር 7 ብ2 ተዓጽዩ። ኣልታሕሪር ምስ ኣስመራ ቢራ ብማዕረ ነጥቢ ሒዘን ይርከባ። ብሉጽ ተጻዋታይ ናይዚ ግጥም ድማ ካብ ኣልታሕሪር ሄኖስ ተስፋማርያም ተረቒሑ። እዚ ከምዚ ኢሉ እንከሎ፣ ዘዋሪት ዋንጫ ደቂ ኣንስትዮ ቀዳም 14 ለካቲት ተኻይዱ ነይሩ። ገጀረት ንጎዳይፍ 5 ብ1፣ ኩባንያ ህንጻ ሰገን ንዕዳጋ ሓሙስ 2 ብ1፣ ከምኡ ድማ ኢንሹራንስ ንምምሕዳር ሰምበል 9 ብ0 ብዝኾነ ውጽኢት ረቲዐነን። መደብ ጸወታ ሓሙስ ሊግ ዞባ ማእከል ክቕጽል እዩ። ማይ ተመናይ ምስ ኮርፖሬሽን ዘራእትን ጥሪትን 1:30፣ ቀይሕ ባሕሪ ምስ ኩባንያ ህንጻ ሰገን ሰዓት 3:30 ግጥማተን ከካይዳ እየን። ብፌደሬሽን ብሽክለታ ዞባ ማእከል ተወዲቡ ዓመታዊ ንዝኽሪ ብብሽክለታ ንዝሓለፉ ተቐዳደምቲ ምኽንያት ገይሩ ዝካየድ ውድድራት ብሽክለታ ትማሊ ቀዳምን ሰንበትን ተኻይዱ። ዓመታዊ ብፌደሬሽን ብሽክለታ ዞባ ማእከል ተወዲቡ ዝካየድ ውድድር ብዝተፈላለየ ምኽንያት ተቐዳደምቲ ነይሮም ብሞት ዝተፈልዩ ንምዝካር ኣብ ከባቢ ጃልያ ኩሎም ተቐዳደምቲ ዳኮርሶ ዝተኻፈልዎ ውድድር ብናይ ቀዳማይ መድረኹ ፈሊሙ። ኣብዚ ንክልተ መድረኽ ዝቕጽል ውድድር እምበኣር ፈለማ ኣንጊሆም ውድድሮም ዘካየዱ ኮተቴ ዩዝ ተቐዳደምቲ እዮም። 47 ኪሎ ሜተር ድማ ሸፊኖም። ተቐዳዳማይ ዮሴፍ ገብረሂወት ካብ ጋንታ ABS ንውድድሩ ብ1 ሰዓትን 9 ደቂቕን 29 ካልኢትን ብዝኾነ ግዜ ኣብ ሰዓት ገምጋም 41 ኪሎ ሜተር ብምርጋጽ ቀዳማይ ኮይኑ ተዓዊቱ። ብሩኽ ብርሃነን ናታን ሳሙኤልን ክልቲኦም ካብ ጋንታ ደንደን፣ እሰይ ተስፋዝጊ ካብ ትጽቢት፣ ነስረላ ዓብዱረዛቕ ካብ ደንደን፣ ሳምሶም ክፍላይ ካብ ትጽቢት፣ ሚልክያስ ሻምበል ካብ ሳሊና፣ ሲዶን ከሰተ ካብ ኣድማስ፣ ሳይሞን መርሃጽዮንን ዮናታን ህያብን ክልቲኦም ካብ ጋንታ ኣርባዕተ ኣስመራ ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊቦም። ጁኒየር ተቐዳደምቲ ናይ ማእከሎት ኣብ ዘካየድዎ 69.3 ኪሎ ሜተር ድማ ዮቤል ኤፍሬም ናይ ጋንታ ደንደን ንወዲ ጋንቱ ዮናታን ቴድሮስ ኣኸቲሉ ንውድድሩ ብ1 ሰዓትን 41 ደቂቕን 16 ካልኢትን ብዝኾነ ግዜ ቀዳማይ ኮይኑ ተዓዊቱ። እሰይ ሙሴ ካብ ሰምበል፣ ሮሜዮ ግብጻዊ ካብ ደቡብ፣ መሓሪ ኣኽሊሉ ካብ ኤሪቴል፣ መድሃኔ ዘርኢት ብውልቂ፣ ናትናኤል መርሃዊ ካብ ኣሰር፣ ሴም ኣፈወርቂ ካብ ኣስቤኮ፣ ኖህ ፍስሃየ ብውልቂ፣ ንፍታሌም ቅዱስ ደንደን ድማ ክሳብ 10ይ ናይ መድረኽ ዓወት ኣመዝጊቦም። ብቁጽሪ በርኪተን ጽቡቕ ዝኾነ ውድድር ካብ ዘካየዳ ተቐዳደምቲ ደቂ ኣንስትዮ ኣብ ዘካየድኦ መሳጢ ቅጽበታዊ ውድድር ተቐዳዳሚት ጋንታ ዓራግ ብርኽቲ ፍስሃየ ንሮምና ጉዕሽ ናይ ደንደን ኣኸቲላ ንውድድራ ብ1 ሰዓትን 58 ደቂቕን ብዝኾነ ግዜ ኣብ ሰዓት ብገምጋም 35 ኪሎ ሜተር ብምርጋጽ ቀዳመይቲ ኮይና ተዓዊታ። ናርዶስ ጸጋይ ካብ ደቡብ፣ ኣድያም ዳዊት ካብ ደንደን፣ ሄርሜላ ስምኦን ካብ ጋንታ ደቡብ፣ ሲዶን ሃብቶም ካብ ሰራኢር ሳዋ፣ ኣርሴማ ዓንደጽዮን ካብ ዓራግ፣ ሮዚና ብርሃነ ካብ ደንደን። ኣብ መወዳእታ ጸወትኦም ዘካየዱ ኩሉ ኣፍቃሪ ስፖርት ብሃንቀውታ ክጽበዮ ዝወዓለ ናይ ዓበይትን ትሕቲ 23 ዓመትን እዮም። 140 ተቐዳደምቲ ድማ 115 ኪሎ ሜተር ንምሽፋን ኣብ መስርዕ ተረኺቦም። ጉጅለታት ክመቓቐላን ክእከባን ድሕሪ ምውዓል ድማ ውልዶ ተቐዳዳማይ ጋንታ ኣስቤኮ ኬቨን ተኽለማርያም ንዓባይ ጉጅለ ብቕጽበታዊ ውድድር ስዒሩ ንወዲ ጋንቱ ዮሴፍ ኣለም ኣኸቲሉ ንውድድሩ ብ2 ሰዓትን 41 ደቂቕን 16 ካልኢትን ብዝኾነ ግዜ ብገምጋም 43 ኪሎ ሜተር ኣብ ሰዓት ብምርጋጽ ተዓዊቱ። ናትናኤል ዮናስ ካብ ሰምበል፣ ናኦድ ብርሃነን ሚካኤል ዳንኤልን ክልቲኦም ካብ ደንደን፣ ንፍታሌም ኤፍሬም ብውልቂ፣ ሴም ኢዮብ ኣስቤኮ፣ ናሆም መኮነን ኤሪቴል፣ ናትናኤል ኣማኑኤል ካብ ሰምበል፣ ጳውሎስ ገብረሚካኤል ካብ ደንደን ድማ ክሳብ 10ይ ደረጃ ሒዞም። እዚ ከምዚ ኢሉ እንከሎ ተቐዳደምቲ ማውንቴን ባይክ እውን ብተመሳሳሊ ኣጋጣሚ ኣብ ከባቢ ጸጸራት መቓብር ሓርበኛታት ቀዳማይ መድረኽ ውድድሮም ኣካይዶም። ኣቐዲሞም ውድድሮም ካብ ዘካየዱ ምድብ C 19 ዙርያ ንምሽፋን 34 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዚ ውድድር ድማ ቀዳማይ እሰይ ቴድሮስ ካብ ሳሊና፣ ካልኣይ ሚካኤል ፊሊጶስ ካብ ጎዳይፍ፣ ሳልሳይ መርሃዊ ዘሚካኤል ካብ ሳሊና፣ ራብዓይ ናትናኤል ሃብተስላሰ ካብ ቀይሕ ባሕሪ፣ ሓምሻይ ኬብሮን ጸጋይ ካብ ቀይሕ ባሕሪ፣ ሻድሻይ ያፌት ብርሃነ ካብ ትጽቢት፣ ሻውዓይ ተመስገን ዘርአ ካብ ቀይሕ ባሕሪ፣ ሻምናይ ሴም መንግስ ካብ ቀይሕ ባሕሪ፣ ታሽዓይ ፈደሪኮ እስቲፋኖስ ካብ ኣድማስ፣ 10ይ ኣሚነዳብ ዮውሃንስ ካብ ጎዳይፍ። ቀጺሎም ውድድሮም ዘካየዱ 41.1 ኪሎ ሜተር ካብ ዝሸፈኑ ኣባላት ምድብ B፣ ቀዳማይ ሚልዮን ሳምሶም ካብ ናትና፣ ካልኣይ ሰናይ ተስፎም ካብ ኣርባዕተ ኣስመራ፣ ሳልሳይ ህያብ ዮሴፍ ካብ ቀይሕ ባሕሪ፣ ራብዓይ ኤስሮም ክብረኣብ ካብ ቀይሕ ባሕሪ፣ ሓምሻይ ማርዶካይ ብርሃነ ካብ ኣድማስ፣ ሻድሻይ ናሆም ገብረሚካኤል ካብ ቀይሕ ባሕሪ፣ ሻውዓይ ሱራፊኤል ሰመረ ካብ ኣድማስ፣ ሻምናይ ናሄር ሜሮን ካብ ኣርባዕተ ኣስመራ፣ ታሽዓይ ዮናታን የማነ ካብ ትጽቢት፣ 10ይ ዮውሃንስ ጎይትኦም ካብ ገጀረት። ደቂ ኣንስትዮ ተቐዳደምቲ 50.4 ኪሎ ሜተር ዝርሕቀቱ ውድድረን ኣካይደን። ኣብዚ ውድድር ድማ ተቐዳደምቲ 30.1 ኪሎ ሜተር ኣብ ሰዓት ብምርጋጽ፣ ቀዳመይቲ ብስራት እስቲፍ ካብ ጋላ ነፍሒ፣ ካልኣይቲ ማሙቕ ተወልደ ካብ ሰራኢር ሳዋ፣ ሳልሰይቲ ጽዮን የማነ ካብ ሳሊና፣ ራብዐይቲ ሜላት ጸጋይ ካብ ሳሊና፣ ሓምሸይቲ ባና ፍጹም ካብ ጋላ ነፍሒ፣ ሻድሸይቲ ዮርሳሌም ፋኒኤል ካብ ኤሮስታርስ፣ ሻውዐይቲ ኮኸብ ተወልደ ብርሃን ካብ ሰራኢር ሳዋ፣ ሻምነይቲ ናኤል እስቲፋኖስ ካብ ሰራኢር ሳዋ፣ ታሽዐይቲ ዮሳም ገብረመስቀል ካብ ትጽቢት፣ 10ይቲ ኣርያም ኪዳነ ካብ ሳሊና። ኣብ መወዳእታ ጸወቶም ዘካየዱ ዓበይቲ ተቐዳደምቲ ማውንቴን ባይክ ኮይኖም፣ 50.4 ኪሎ ሜተር ዝርሕቀት ውድድር ንምክያድ ድማ 139 ተቐዳደምቲ ኣብ መበገሲ ሕንጻጽ ነቒሎም። ኣብ መወዳእታ ኣብ ዝተረኸበ ውፅኢት ድማ ቀዳማይ ሻሎም ኣለም ካብ ትፅቢት፣ ካልኣይ ሙሴ ሚካኤል ካብ ትፅቢት፣ ሳልሳይ ሻም ደበሳይ ካብ ጎዳይፍ፣ ራብዓይ ተመስገን ኣቶ ብርሃን ካብ ኣድማስ፣ ሓምሻይ ተመስገን ብርሃነ ካብ ጽንዓት፣ ሻድሻይ ቤንሁር ሓርነት ካብ ኣዱሊስ፣ ሻውዓይ ሙሴ ኣብርሃም ካብ ሳሊና፣ ሻምናይ ማርዶካይ ሳምሶም ካብ ትፅቢት፣ ታሽዓይ ሚናስ ሰለሙን ካብ ኣሰር፣ 10ይ መርሃዊ መንግስተኣብ ካብ ኣርባዕተ ኣስመራ። እዚ ውድድር ዝመጽእ ቀዳመ ሰንበት ብናይ ካልኣይ መድረኽ ውድድሩ ክዛዘም እዩ። ውድድራት ኩዕሶ እግሪ ንኡስ ዞባ ጎል ሊግ ብወግዒ ፈሊሞም። ኣብ መንጎ 10 ክለባት ዝተሳተፉ ውድድራት ኩዕሶ እግሪ ንኡስ ዞባ ጎል ሊግ ስፖርታዊ ውድድራት ናይቲ ንኡስ ዞባ ብወግዒ ፈሊሙ። ኣብ መኽፈቲ ናይቲ ኣጋጣሚ ክለባት ምምሕዳር ከባቢታት ተበልድያን ዓዲ ሸገላን ኣብ ዘካየዶ ግጥም ጋንታ ምምሕዳር ዓዲ ሸገላ ንተበልድያ 3 ብ1 ረቲዓታ። ኣብ ካልእ ግጥማት ዓዋተ ንሓሬና 1 ብ0፣ ምምሕዳር ከባቢ ድረሳ ንባርካ 2 ብ0፣ ገርገፍ ኣንጻር ገርሰት ማዕረ 0 ብ0፣ ኦምሓጀር ድማ ንዓዋተ 5 ብ1 ኣሰኒፋታ። እዚ ከምዚ ኢሉ እንከሎ ፌደሬሽን ኩዕሶ እግሪ ንኡስ ዞባ ኣቑርደት ንስፖርታዊ ዓቕሚ እቲ ፌደሬሽን ንምብርባር ንኣርባዕተ ኣዋርሕ ዝቕጽል ዙርያ ኣብ ሸሞንተ ጋንታታት ውድድራት ሰሪዑ። ኮሚሽነር ስፖርት ንኡስ ዞባ ኣቑርደት መምህር ዓብደልቃድር ዑመር ኣብ ዝሃቦ መግለጺ፣ እቲ ነዊሕ እዋን ተቋሪጹ ዝጸንሐ ውድድራት ኩዕሶ እግሪ ካብ 1 ለካቲት ጀሚሩ ክሳብ ግንቦት ዝቕጽል ናይ ዙርያ ውድድራት ሰሪዑ ብውዕዉዕ መንፈስ ይካየድ ምህላዉ ኣብሪሁ። ኣብ ምድብ ሓደ ጋንታታት ኣልነስር፣ ባርካ፣ ሂላል ኣልታሕሪር ክኾና እንከለዋ፣ ኣብ ምድብ ክልተ ድማ ክለባት ኣልሸባብ፣ ጋሽ ሰገን ከምኡውን ጋንታ ተስፋ ብምዃን ኣብ ቀዳማይ እብረ ዝገጠማ ጋንታታት ኣልነስርን ባርካን ኮይነን፣ ጋንታ ኣልነስር 2 ብ1 ብምዕዋት ሰለስተ ነጥቢ ብምእካብ ናብ ዝቕጽል ውድድር ከም ዝሰገረት ፌደሬሽን ናይቲ ንኡስ ዞባ ኣረዲኡ። ክለባት እንግሊዝ ካብ ዓርቢ ጀሚረን ኣብ ግጥማት ራብዓይ ዙርያ FA ካፕ ተጸሚደን። ዓበይቲ ክለባት ፕሪምየር ሊግ ድማ ናብ ዝቕጽል ዙርያ ሰጊረን። እምበኣርከ ዝኸበርኩም ተኸታተልቲ፣ ናይ ሎም ሰሙን ትሕዝቶና ኣብዚ ዛዚምና ኣሎና። ዝመጽእ ሰሙን ብዝተፈለየ ትሕዝቶ ክሳብ ንምለሰኩም ሰናይ ቅነ።